በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኽበርኩም ተኸታተልቲ ብርሃን ሕይወት ቻነል ከመይ ቀኒኹም ከመይ ኣለኹም? እግዚአብሔር አምላኽና ኣብ ሕይወትኩም ሰላምን ጥዕናን ክህበኩም እናተመነና ንሎሚ ሓፂር ታሪኽ ወይ ድማ ሌላ ምስ ገዳማት ዝሃገር ኤርትራ ሒዝናልኩም ቀሪብና ኣለና። እግዚአብሔር አምላኽና ብሰላም ክፈጽመና ሰናይ ቅዱስ ፍቓድ ይኹን። ንስኻትኩም ድማ ካብ ዝነቕርቦ ዘለና መደባት ተማሂርኩም ብዛዕባ ታሪኽን ሌላን ናይ ሃገርና ኤርትራ ገዳማት ክትፈልጡ ተስፋ እንዳገበርና ናብቲ ዝቐፅል መደብና ክንሰግር ንሎሚ ቀዳማይ መበገሲ ኣርእስትና ጌርናዮ ዘለና ሓፂር ታሪኽ ገዳም ጻዕዳ እምባ ስላሴ ክኸውን እዩ። ምንጭ ናይ ጽሑፍና ካብ ሓፂር ታሪኽ ገዳማት ኤርትራ ዝብል ጽሑፍ ዝተወሰደ እዩ። ጻዕዳ እምባ ስላሴ እንዳ ኣቡነ ሰይፊ ሚካኤል ኣብ ዞባ ዓንሰባ ሰንሒት ታሕተ ዓንሰባ ዝርከብ ገዳም እዩ። ኣቡነ ሰይፊ ሚካኤል ዝተወለዱሉ ዓዲ ኣብ ሓማሴን መምሕዳር ዓንሰባ ዓዲ ዘርሰናይ ደርሰነ እዩ። ኣቦኦም ዓምደ ሚካኤል ኣዴኦም ከዓ ህርተ ማርያም ይበሃሉ። ዝተወለዱሉ ዘመን ብ1626 ዓመተ ምህረት እዩ። ካብ ቤተሰቦም ብምናኔ ናብ ኢትዮጵያ ኣውራጃ ኣዳይቦ ሰጊሮም ይቕመጡ ምስ ነበሩ ኣብ ቤተ ቂርቆስ እንዳ ኣቡነ ነላዊ ነይሄር ካብ ኣቡነ እንቁ ብርሃን መዓርገ ምንኩስና ተቐበሉ። ብድሕረዚ ብ1651 ዓመተ ምህረት ካብ ኣውራጃ ኣዲያቦ ንሃገር ኤርትራ ተሳገሩ እሞ ኣብ ዞባ ማእከል ሓማሴን ኣብ ዝተወለዱሉ ከባቢ መጺኦም ብ1668 ዓመተ ምህረት ንገዳም ጻዕዳ እምባ ኣትዮም ማሕበር ሰሪዖም ሓድነት ስርዓተ ጳቁሚስ መስረቱ። ኣቡነ ሰይፈ ሚካኤል ጽኑዕ ገድልን ተባሕቶን ሒዞም ይቕመጡ ነበሩ። ኣቡነ ሰይፈ ሚካኤል ኣብ ግዜ እርጋኖም ከቢድ ፈተና ገጠሙ። ንሱ ከዓ ምስ መናፍቃን ቅብኣትን ተረፈ ኣርዮሳውያንን ዝተባሃሉ እናተኸራኸሩ ብዙሕ ኣድከሙ። ንሶም ግና ብሓይሊ ኣምላኽ ተቢዖም ኣብ ብዙሕ ጉባኤታት እናተከራኸሩ መጽሓፍ ቅዱስ እናጠቐሱ መናፍቅነት ናይዞም ዝተጠቐሱ ሓደሽቲ መጻእቲ ክሕደት ምዃኑ ረቲዖም ዝተዓወቱ ኣቦዮም። ገዳም ጻዕዳ እምባ ዝተገደመሉ ዘመን ገዳም ጻዕዳ እምባ ስላሴ እንዳ ኣቡነ ሰይፈ ሚካኤል ዝተገደመሉ ዘመን ብ1676 ዓመተ ምህረት ኮይኑ ኣቡነ ሰይፈ ሚካኤል በኣጽንኦ ምካንን ብብርቱዕ ገድልን ድሕሪ ሰርናይ ርስኣን ኣብ መበል 96 ዓመታት ዕድሚኦም ብ19 ጥቅምቲ 1722 ዓመተ ምህረት ኣብ ገዳም ጻዕዳ እምባ ዓሪፎም ኣብኡ ተቐበሩ። ኣብቲ ገዳም ካብ ዘሎ ተኣምራት ካብ ቆራፍ ዳዕሮ ከም ስዋ ተጸሚቑ ከም ጸበል ይስተሞ ብዙሃን ሕሙማት ይፍወሱ። ከምኡውን ካብ መካነ መቃብሮም ጸበል ዝሰትዩን ዝልከዩን ምእመናን ብሕማም ዝሳቀዩን ብዙሓት ይሓውዩን ይፍወሶም። ደቂ መዛሙር ኣቡነ ሰይፈ ሚካኤል ብራሕቂ ማይ ስለ ዝተሳቀዩን እተጨነቁን ኣቡነ ሰይፈ ሚካኤል ኣብ እግዚአብሔር ኣምላኾም ኣመልኪቶም ካብቲ ጎድኒ እቲ ገዳም ካብ ከውሒ ማይ ፈልፈለሞ ሕሙማን ይፍወሱ። ነበርቲ ገዳም ከዓ ይሰትዩሉን ይጥቀሙሉን ኣለዉ። ገዳም ጻዕዳ እምባ ኣብ ምዕራብ ሓማሴን ምስራቅ ባርካ ቆላዊ ጠባይ ዘለዎ ቦታ ኮይኑ ኣብ ነዊሕ ገዝባን ከረን እምባ ይርከብ። ተሪርን ነዊሕን ዓቐበት ደይብካ ህልም ዝበለ ጸድፊ ገደል ብኽልተ ወገኑ ዝባን ኣድጊ መሰል ጭንቂ ሓሊፍካ ናብቲ ገዳም ትድይብ። እቲ ገዳም ምስ ወጻእካ ብኩሉ ወገኑ ብጸድፊ ዝተኸበ ማንም ዘይእቱ እዩ። ካብ መሳገሪ ገደል ናብቲ ገዳም ዝእቱ ከዓ ብመንደቕ ተነድቀ ምሕለዊ ዓንቀጽ ኣለዎ። ንሱ ድማ ብሰላም ንዘይመጽእ መከላኸሊ እዩ። ኣብ ገዳም ኣቡነ ሰይፈ ሚካኤል ጻዕዳ እምባ ክልተ ኣብያተ ክርስቲያናት ዝርከባ ኮይነን እቲ ሓንቲ ናይ ኣቡነ ሰይፈ ሚካኤል ቅድስት ስላሴ ቤተ ክርስቲያን ክትኮን ከላ ሕጂ ድማ ካልእ ሓድሽቲ ሃኒጻ ትርከብ። መናንያን መነኮሳት ገዳም ጻዕዳ እምባ ኣብ ላዕሊ ከም ስርዓተ ጳቁሚስ ኮይኑ ከይተለወጠ ከይተመሓየሸን ይነብር። ቅድሚ ቁርብ ዓመታት ግና መነኮሳት ባዕሎም ሃሪጾም ጥሒኖም እዮም ዝምገቡ ዝነበሩ። መጋቢ ከዓ ብቁፅሪ ደቂ ማሕበር ልክዕ ኣብኪዑ ይስንከት። ግዜ ሰርክ ምስ ኮነ ደወል ተደዊሉ መመቕኖም ይወስዱ እሞ መጠኖም በሊዖም ተረፈ እንተተረፎም ኣብ እንዳ መጋቢ እዮም ዝመልስዎ።
أبجزؤ مجبز حدر يلن كاب زمر زمس زخنا مفقدون ناب إندا مجابة أتيو نمحبر يزقون نمبر بعقريت حدا ودي محبر نبين وزبلعن أبجزؤ زقمتن يلن بدحر زغنا كلهم دق محبر بدول أبندا مجابة أكيبا ميمزم الجبو قدام تعدى أنبا من مكا دحر يلوي مسرة نبر بصنعات حدنتون منانيون مستنتاويان قدامات كوقت سركي إلو قدام تعدى أنبا اتوانا أم عبلنا كبسو حزخا على طريت كبتي بمربحي أبزبان قدام زحرس ويزت كالبوتا يولون مع دوايزت تبهالي أمن تسر قدام زولو بوتا جن كنديت زا أكل صفحات يولون نبر سجام سرناي كزرع يخلي أكمل متأكدام تعدى أنبا كاب صفح بحري أستات كلتشحن 500 متر أبيلو براخز اللو يخون زبانو دقا كوينو مس زبان حماسين زم عراريو أبقرقن جو زبلو قلايو كابتن مرباح عزيز سامع متشو إزرعت مشلا عفون بلتوك فولي زرع قدام زنابي اللو أنا ما أتوت قنا أب كتماتات كابزولو أبايت تكراين ناتواتسأي نمقبن كدانن محبر يخون لو ميزوله لونا قدام تعدى أنبا أبزيت أمام الكونتات يركب أكبابي قدام ممحدار عن سبات حتى يزركبوا مؤمنان كم حقق قدس مصحف أسراتن بكراتن نقدامهم كل جزء ناوفيو رديئتي بركتو كم زنبرو أبوتات يزنتو قدام تعدى أنبا أبونا سيفي ميكائيل محبر قدم مسراتهم بزحات مننتي قمت وكم زنبرو أبو يترخو انت خونا قنا مبزحتو تقمتي كبابي تقدام آمنتي مسلمنا بمخانم مس كريستيان كل جيزة زمتن قتلتن أبحد حد سلزنبري سمسم برخا كم زنبري نيهوة عسقائي بمنبارو كتأفن كلام معن ساني حنبر قدام النتو تنتاويو كاب قزات اليان ندحر قنا اتي أمونغو حد حلز فسم زنبري باربراو تقبارات تريفو بوفر زمز تقامو زنبرو سبرسي كاب كبسا ناوردو بمحرسن كبتي بمربحن أب كبابي قدام مستقمتو قسانة سلز ترخبه قدامون تطح بايتا كوين الله أنفت معبلنا أنصبارغت ددهرتهم بسراحن بسدتن كابرس كتما سنحيت مالت كرن جميركا كسع محجر زل كتماتات أبيات كريستيانات الناس رحوز يركبو سبختن أقرقلتن كاب قدام تعدى أنبا أننا لأخو نأرتدكس توحدا هيمانوت بيت كريستيان هورياوي تلأخو أبركتهم لأيام كاب زحاليفهم كساب كسلا مدر السودان بهورياوي تلأخو إنا تمالالسو تمهرت كريستينا نالقسو سقا دمقت سيئنهم يجنقون زنبرو هزب كريستيان كساب زيز تسمي بوتا بمملاس نبزحات كمزت أمقو أموني እግዚአብሔር አምላኽና ነገዳማትናን ሃገርናን ንህዝብናን ይባርኽ ንዝነበረና ጊዜ እግዚአብሔር አምላኽና ባሪኽ ቀዲስ ስለዝሃበና ስሙ ንዘላለም ዝተባረኸን ዝተመስገነን ይኹን አሜን